ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ብዛዕባ ዓንኬል ናይ ፍቕርን ናይ ዝምድናታትን እያ ክትከውን፣ ብፍሉይ ድማ ንደቂ ተባዕትዮ ትምልከት እያ ክትከውን። መቸም ኣብ ጉዕዞ ፍቕሪ ኩሉ ይኮነን ብቐሊሉ ዝሰልጦ፣ ዝፈትዋን ዘፍቅራን ዝደልያን ትኾኖን ክረክብ ዝኽእል። ብዙሓት ደቂ ተባዕትዮ ብዝተፈላለየ ምኽንያት ምስ ደቂ ኣንስትዮ ዝምድና ንኽንፈጥር ክንሽገር ንኽእል ኢና። እዚ ሕጂ ብዝተፈላለየ መንገዲ መልእኽቲ እውን ይመፀኒ እዩ። ሓደ ሓደ ግዜ ኣዋልድ ኣሕዋትና ማለት እዩ፣ ሓወይ ከምዚ ኮይኑ ብዙሕ ግዜ ከምዚ ይገብራ ኣይገብርን እናበለ ስክፍተን ክገልፃ ከለዋ፣ ኣወዳት እውን ብዙሕ ግዜ ከምዚ ከምዚ ፀገም ኣለና። ኣነ እውን ገለ ካብቶም ሓፋራት ዓይነት ሰባት ስለ ዝኾንኩ፣ ስለ ዝነበርኩ፣ እዚ ነገር እዚ ብቐረባ ዝፈልጦን ዝርድኣንን ኣርእስቲ እዩ። So ምስ ኣዋልድ ዝምድና ምፍጣር ቀሊል ኣርእስቲ ኣይኮነን። ቁሩብ ኮምፕሌክሲቲ እውን ኣለዎ እዩ። ምኽንያቱ ከምኡ ዓይነት ኣተዓባብያ ኣብ ከባቢና ብንኣሽቱና ፕራክቲስ ከይገበርናዮ ተዓቢና ምስ ዓበና ቁሩብ ሽግር ከጋጥመና ንቡር እዩ። ስለዚ እዛ ቪድዮ እዚኣ እንታይ ክትገብረልና መሲልኩም? ብኸመይ ጓል ንረክብ? ቁሩብ ምኽሪ ኣለዋ እንዲ፣ ቀንዲ ግን እታ ንፈትዋ ንደልያን ጓል ንኸይንረክብ ዝዕንቅፁና ዘለዉ ነገራት፣ ፀገማት፣ ጉድለታት ኢና ክንርኢ። So if you want to change your life in terms of love and relationship፣ እዛ ቪድዮ እዚኣ ኣብ ጉዕዞ ፍቕርን ኣብ ጉዕዞ ሓዳርን መንገዲ ንምርካብ ክትሕግዘካ ትኽእል እያ። ስለዚ ክሳብ መወዳእታ ምክትታል ከድሊ እዩ። ደቂ ኣንስትዮ ኣሓትና፣ እዛ ቪድዮ ርኢኹም ፀገማት ናይ ኣወዳት ከተለልያ፣ ንኣሕዋትኩም ድማ ሸር ግበራሎም፣ ክሕግዞም ስለ ዝኽእል እናበልኩ፣ ካብ መጀመርያ ላይክ ሃብዋ፣ follow it until the end። ሓደ ኣገዳሲ ትምህርቲ ሒዝኩም ክትወፁ ድማ ርግፀኛ እየ። ሰናይ ምክትታል ይግበረልና። እምበኣር እታ ቀዳመይቲ ነጥቢ ሎሚ ንሪኣ፣ እታ ቀዳመይቲ ነጥቢ ካብ ፍቕሪ ትዕንቅፀና ዘላ፣ you don't have confidence። ኩሉ ግዜ ዝተጠናነገ ነገራት እዩ። መቸም እዛ ኮንፊደንስ ወይ ርእሰ ምትእማን ኣብ ዘይትኣትዎ ቦታ የብላን። ኩሉ ግዜ ድማ ኢና ንሰምዓ። ሓደ ካብቲ ደቂ ኣንስትዮ ኣብ ደቂ ተባዕትዮ ብርድኢት ይኹን ብምስትውዓል ይኹን ብዘይምስትውዓል ቀንዲ ዝጥምትኦ ነገር እንተሎ ግን ምትእማን ናይ ወዲ እየን ዝጥምታ። ብኻልእ ኣዘራርባ ርእሰ ምትእማን ዘለዎም ኣወዳት ብቐሊሉ ምስ ኣዋልድ ዝምድና ንክፈጥሩን ዝፈትውወን ንክረኽቡን ኣዝዩ ቀሊል ጉዕዞ እዩ ዘለዎም። በንጻሩ ኮንፊደንስ ናትና ምሉእ እንተዘይኮይኑ፣ ኣብ ነብስና ዘይንተኣማመን እንተኮይንና፣ ምስ ኣዋልድ ዓቢ ጸገም ከጋጥመና እዩ። ዋላ እናቐረባና፣ ዋላ ዝጸበቕና ከለና ማለት እዩ። እቲ ሙቭ ኣብ ምግባር ጸገም ኣሎ እዩ። And that's why ሓደ ሓደ ግዜ ትሪኦም ኢኻ፣ ብዙሕ ፍሉይ መልክዕ ዘይብሎም ወይ ከዓ ፍሉይ ስራሕ ዘይብሎም ብዙሓት ኣዋልድ ናብኦም ክኸዳ ትሪኦም፣ ምስኦም ሃርደፍደፍ ክብላ። በንጻሩ ድማ ብዙሕ ጽቡቕ ነገር ዘለዎም ግን ምስ ኣዋልድ ከምቲ ዝድለ ዝምድናታት ክምስርቱ ዝሽገሩ እውን ኣለዉ። So, are you afraid to act because you're afraid of a girl might reject you? So, ካብ ጓል ክትፈርህ ከለኻ ወይ ካብ ጓል ክንፈርህ ከለና ስለምንታይ ኢና ንፈርህ? መጀመርያ ክንፈልጥ ክንክእል ኣለና። ከይትነጽገና ወይ ከዓ ኣይደልየካን እየ፣ ምሳኻ ኣይከውን እየ ከይትብለና ዲና ንፈርህ ወይስ እንታይ ደፍርሃና? ንነብስና ክንሓታ ኣለና። ሓደ ሓደ ግዜ እቲ ፍርህሲ ንጹር እውን ኣይኮነን። Do you think you're uglier than most and that you have nothing to offer? እቲ ደፍርሃና ምኽንያት ድማ መልክዐይ እኹል ኣይኮነን፣ ጽቡቕ ኣይኮንኩን፣ እኹል ትምህርቲ የብለይን፣ ካብ ካልኦት ፍሉይነት የብለይን ዝብል ኣረዳድኣ ድዩ ከምኡ ዝገብረና ወይስ ንጹር እውን ኣይኮነን ንሱ? ምኽንያቱ መብዛሕትኡ ግዜ ከም ዝበልኩኹም ፍሉያት ጽቡቓት ኣወዳት ኣይኮነትን ጽቡቓት ኣዋልድ ምስአን ዝምድና ዝፈጥሩ። ስለዚ እቲ ጽባቐ ኣገዳሲ ባእታ ከም ዘይኮነ ክርድኣና ኣለዎ ከም ኣወዳት። ፍሉይ መልክዕ ክህልወካ ኣገዳሲ ኣይኮነን። ፍሉይ ኣከዳድና ክህልወካ ኣገዳሲ ኣይኮነን። ምኽንያቱ ኣብ ከባቢኻ ጠምት፣ ፍሉይ ኣከዳድና ዘለዎም ጥራይ ኣይኮኑን ጽቡቕ ዝምድናታት ዝምስርቱ። Be careful። እዚኣ ኣገዳሲት እያ። Girls like it when a guy is self-assured and a go-getter. This is probably why bad guys are so popular. So ደቂ ኣንስትዮ መብዛሕትኡ ግዜ ዝስሕብወን ዓይነት ኣወዳት ብብዙሕ መጽናዕቲ ከም ዝብጻሕ self assured፣ ኣብ ነብሶም ዝተኣማመኑ፣ ኣካይዶምን ኣዘራርብኦምን ዝፈልጡ፣ ከምኡ ድማ ነታ ጓል ክረኽባ ይኽእል እየ ዝብል ምትእምማን ዘለዎም ሰባት። ስለዚ ዋላ ነዚ ዓይነት ባህሪ ዘለዎም ሕማቓት፣ ዋላ ሓንቲ ቁም ነገር ዘይብሎም ብናይ ሕብረተሰብና ኣጠማምታ፣ ኣብ ስራሕ፣ ኣብ ቢዝነስ፣ ኣብ ገለመለ ዘየለዉ፣ ምሁራት ዘይኮኑ ተራ ሰባት ክኾኑ ይኽእሉ እዮም። ኣከዳድናኦም ፍሉይ ከይከውን ይኽእል እዩ። But they know ንጓል ተዛሪቦም ናይ ጓል ኖ ምባል፣ ሪጀክሽን፣ ብዙሕ ስክፍታ ዘይፈጥረሎም ተመክሮ ዝነደቑሉ እንተኮይኖም ብቐሊሉ ክዕወቱ ትርእዮም። በንጻሩ መዓት ጽቡቕ ነገር ዘለዎም ከዓ ስትራግል ክገብሩ ይኽእሉ እዮም። They know what they want and they go for it and don't doubt they can lose. So ኩሉ ግዜ መን ምዃኖምን እንታይ ከም ዘለዎምን ይፈልጡ። ምስ ጓል ክራኸቡ ከለዉ እንታይ ከም ዝደልዩ ይፈልጡ። እታ ጓል ድማ ትቀበሎም ትንጸጎም ኣብ ነብሶም ዘለዎም ኣረዳድኣ ኣይቅየርን እዩ። እዚ ድማ እቲ ብልጫ ናቶም። ኩሉ ግዜ ዘዝሓተትዋ ጓል ሕራይ ትብሎም ማለት ኣይኮነን። ሪጀክሽን ይወስዱ እዮም። They take it easy. ስለዚ ኣብ ነብሶም ሕማቕ ስክፍታታት ኣይፈጥሩን እዮም። እምቢ ኢላትኒ ኢሎም። ቲፕ፣ take care of yourself in and out። ቀዳመይቲ ኣብ ኮንፊደንስ ኣገዳሲት ዝኾነት ነብስኻ ምክንኻን። ነብስኻ ምክንኻን ክንብል ከለና ኣከዳድናኻ ጥራይ ዘይኮነሲ ቅርፂ ኣካላትካ ምሕላው፣ ልዕሊ ኩሉ ድማ ኣብ ውሽጥኻ ፍልጠት ክህልወካ ኣሎ፣ ርድኢት ክህልወካ ኣሎ። እዚ ሓበሬታ እዚ ክትፈልጥ ክትክእል ኣለካ። ምክንያቱ ፍልጠት ዘይምህላው ኩሉ ግዜ ዋላ ፅቡቕ ኣካላት ኣለካ ኮንፊደንስካ የጉድል እዩ። ስለዚ ፍልጠት ኣለካ ግን በቲ ዘለካ ተተኺስካ ንክትዕወት ዕድል ኣለካ ማለት እዩ። And then act as if you're smart and handsome and soon you will feel it too. So ኩሉ ግዜ ድማ እቲ ዝፀበቐ ወዲ ከይትኸውን ትኽእል ኢኻ፣ እቲ ዝነፍዐ ወዲ ከይትኸውን ትኽእል ኢኻ። Who cares? ንስኻ ንፍዑን ፅቡቕን ምዃንካ ነብስኻ ምእምና፣ ከምኡ ድማ ኣክት ግበር። ኣነ ፅቡቕ እየ ኢልካ ኣክት ግበር። ድሕሪ ግዜ ከምኡ ክስምዓካ እዩ። ፅቡቕ ድማ ኢኻ። ኩሉ ሰብ ፅቡቕ እዩ። ጥራይ ንሕና ኣብ ነብስና ዘለና ርድኢት እዩ ጌጋ ዝኸውን። Two, you're a bit arrogant. ቁፅሪ 2 ካብ ደቂ ኣንስትዮ፣ ብደቂ ኣንስትዮ ብዙሕ ተቐራብነት ከም ዘይብልወና ትገብር ትዕቢት። So ኣብ መንጎ ርእሰ ምትእማንን ትዕቢትን ሓንቲ ፀባብ ወይ ከዓ ደቃቕ ላይን ኣላ። እዚኣ ኣፀቢቕካ ምስትውዓል የድሊ። ርእሰ ምትእማን ኣለ እናበልካ ዕቡይ ክትከውን ትኽእል ኢኻ። So ክንርኢ ኢና። Confidence might be attractive, but don't mistake it for arrogance. እዚ ርእሰ ምትእማን ፅቡቕ እዩ፣ ምስ ትዕቢት ግን ዘተሓሓዝ የብሉን። In fact, people who like to show off or put others down to make themselves feel good are usually doing it because they lack confidence. ትዕቢት ዝበሃል ፅቡቕ፣ ርእሰ ምትእማን ንዘለካ ፀጋታት ኣሚንካ ኮሪዕካ ክትከደሉ ከለኻ እዩ። ትዕቢት ዝበሃል ከ ብዘለካን ዘይብልካን ንሰብ ከተርኢ ኢልካ ፈሳሕሳሕ ክትብል ከለኻ፣ ካልኣይ ድማ ንኻልኦት ሰባት ንስኻ ንክትልዕል ከተዳኽም ከለኻ። So ኮንፊደንስ እዩ ዘለካ ትዕቢት በዚያ ፍለጦ። ዕቡይ እንድሕር ኮይንካ ንኻልኦት ከተዳኽም ኢኻ ትፍትን፣ ንስኻ ኣነ ልዕሊ ኩሎም ካብ ኩሎም ዝበለፅኩ እየ ኢኻ ትብል። ርእሰ ምትእማን ተለካ ኸ ኣነ ብሉፅ ሰብ እየ፣ ፅቡቕ ነገራት ኣለኒ ኢኻ ትብል እምበር ምስ ካልእ ኣይኮንካን ትወዳደር ዘለኻ። በዚያ ዘክርዋ። ምኽሪ፣ ቲፕ number 1, be kind to yourself and others. ቀዳማይ ርህራሄ ንነብስኻ ርህሩህ ኩነላ፣ ልዕሊ ዓቕማ ኣይትፀበየላ፣ ከምኡ ድማ ንኻልኦት ድማ ርህራሄ ኣርኢ። Arrogance often comes from a bad self image. ትዕቢት ዘግብረና መብዛሕትኡ ግዜ ኣብ ውሽጥና ብኮ ኣለና፣ ክንሓብኦ ዝፈተና፣ ንዑ ክንሽፍን ኢና ካልእ ሰብ ኮይና ኣክት ንገብር ማለት እዩ። And don't show off too much. ከምኡ ድማ ብዙሕ ኣረይረይ ወይ ከዓ ንሰባት ከተርኢ ከምዚ ከምዚ ምባል ወይ ምግባር ኣገዳሲ ኣይኮነን። ፍሉይ ክዳን፣ ፍሉይ መኪና፣ ፍሉይ ገለመለ ኣየድልየካን እዩ። Just be yourself. Stop obsessing about being right. ከምኡ ድማ ኩሉ ግዜ ቅኑዕ፣ ኩሉ ግዜ ዝፈልጥ፣ ኩሉ ግዜ ትኽክለኛ ክትከውን ኣይትፈትን። መዓት ጌጋታት ክህሉ እዩ። ኣብዚ ናተይ ቪድዮታት መዓት ጌጋታት ኢኹም ትረኽቡ። Of course ጌጋ ኣለኒ። ጌጋ ዘይብሉ ክኸውን ሰብ ከምኡ ኮይኑ ክቐርብ እውን ኣይደልን እየ። ብዙሕ ጌጋታት ኣለኒ፣ ይፈልጥ እየ እውን ከምኡ ከም ዘለኒ፣ ክእርሞ ግን ይፍትን እየ። So it's better to be, stop obsessing about being right. It's better to be kind than to be right. ከምኡ ድማ ምስ ሰባት ከዓ ኩሉ ግዜ ኣነ ትኽክለኛ ኢልካ ኣብ ክትዕን ኣብ ዕግርግርን ዘይምእታው። ክትጋገ ትኽእል ኢኻ፣ ጌጋ ድማ ክፋል ናይ ህይወት እዩ። ኩሉ ግዜ ቅኑዕ ዘይኮነስ ኩሉ ግዜ ርህራሄ ክህልወካ ዝበለፀ። And be cautious of others. ከምኡ ድማ ንኻልኦት ሰባት ኣኽብር፣ ጥንቃቐ ድማ ግበር። እዛ መፅሓፈይ ኩሉ ግዜ መቸም ከይጠቐስኩ ኣይሓልፍን እየ። I love it. ንነፍሲ ወከፍ ሰብ ድማ ንዘንብባ ክትሕግዝ ትኽእል እያ። ብፍላይ ኣብ ኮንፊደንስ ብዙሕ ትሕዝቶ ኣለዋ። Enjoy. Let's go. So you're a bit too desperate. ሳልሰይቲ እዚኣ ብፍሉይ ኣብ ብዙሓት ሰባት ትረአ እያ። ብፍላይ እቲ ዕድመ ኣብዚ ናተይ ደረጃ እናበፅሐ ምስ ከደ፣ ኣብ 30ታት ምስ ኣተኻ፣ ካብ 30ታት ናብ 40ታት እናኸድካ ከለኻ፣ ሲንግል እንድሕር ኣለኻ፣ ሽዑ በቃ ጓል ተድልየኒ እያ፣ ሓዳር የድልየኒ እዩ። በቃ ውግእ ዝጅመር ምስ ነብስኻ። ውግእ ምስ ነብሱ ዘለዎ ድማ ናብ ጓል ክቐርብ ከሎ ርዱእ እዩ። ምክንያቱ ሎሚ ርኸብ ምስ ኣበላ ጥዕይቲ ምስ ኮነቶ ፅባሕ ይፅሕፈላ፣ ይድውለላ፣ የጨንቓ፣ ኮለል ይብል ማለት ቀልጢፉ ክሕዛ ይደሊ። ደስፐሬሽን ይበሃል። እዚ ኸዓ በቃ ግድን ክኾነኒ ኣሎ ትብል እንድሕር ኮይንካ መህደሚ እዚ። Ask yourself if you're really that worried, why girls don't like you and why. ኩሉ ግዜ ስለምንታይ ደቂ ኣንስትዮ ስለምንታይ ኣይፈትዋንን ኢልካ ትሓስብ? ስለምንታይ እየን ክቐርባኒ ዘይደልያ ኢልካ ትሓስብ ኢልካ ነብስኻ ምሕታት ኣገዳሲ እዩ። Is it a specific one or just any girl? ከምኡ ድማ እታ ትደልያ ዘለኻ ጠሚትካያ ዘለኻ ጥራይ ድያ ካባኻ ዘይትቐርበካ ዘላ ወይስ ጠቕላላ ጓል እያ ዘይትቐርበካ ዘላ? ምስ ዝኾነት ጓል እዩ ዘይሰልጠካ ዘሎ? እዚ እውን ኣገዳሲ እዩ። ካልእ፣ how do you feel when a girl doesn't pay attention to you? ከምኡ ድማ ጓል ፅሒፍካላ፣ ደዊልካላ፣ ተዛሪብካያ፣ መልሲ ተዘይባትካ፣ ተኒቓትካ፣ ሸለል ተይባትካስ እንታይ ይስምዓካ? ኣብዚ ዘሎ እቲ ፍልልይ። ርእሰ ምትእማን ዘለዎ ሰብ እንተ ደይ ተዛሪባቶ ምስ ነብሱ ይበኣስን እዩ። ኣይተገደሰትን፣ ኣይደለየትን፣ ናታ ካሊእ እዩ። You move on። ኩሉ ግዜ፣ ብዙሕ ግዜ ሪጀክትድ ክትከውን ትኽእል ኢኻ። ወላ ማዕረ ኣይኮነትን፣ መዓቀኒ ኣይኮነትን፣ ኣነስ ልዕሊኣ እየ እናበልካ ደውል ኣይደልን እየ ክትብለካ ትኽእል እያ። She has other priorities። ካልእ ምርጫታት ክህልዋ ይኽእል እዩ። ንስኻ መን ኢኻ ብዘየገድስ። ስለዚ ጓል እምቢ ኢላትካ ወይ ምግዳስ ታብያትካ ትጭነቕ ዶ ወይስ ተኣማሚንካ ኣይደለየትን ኢልካ ኢኻ ትኸይድ? ኣገዳሲ ነጥቢ እዩ እዚ። If you're desperate, it will be obvious in how you act around the girls. You will end up obsessing or being too forward and you will come off as trying too hard. So ኩሉ ግዜ ኣመና ብጭንቀት ጓል ትደሊ እንተለኻ ኩሉ ኣካይዳኻ ይሕብራ እዩ ነታ ጓል። ደቂ ኣንስትዮ ኸዓ ፍሉያት እየን። ብፍሉይ ትደልየን ከም ዘለኻ ቀልጢፈን እየን ዝፈልጣ። ከምዚ ብርቱዕ ጨና ካብ ማዕዶ ዝበፅሐን ቀልጢፈን እየን ዝፈልጦ። ስለዚ እንተፈሊጠናኻ ድማ ኩሉ ግዜ ስለምንታይ ከምኡ ዝደልየን ዘሎ፣ እንታይ ዕላማ ኣለዎ፣ እንታይ እዩ ኢለን ቀልጢፈን ክሃድማ ይኽእላ እየን። ስለዚ ኩሉ ግዜ ዋላ ድለያ ዋላ ፍተዋ ስምዒታትካ ሕብእ ምባልካ ኣገዳሲ እዩ። ክሳብ ብትኽክል ዕሙቕ ዝበለ ዝምድና ፈጢርካ ኣብ ከምኡ ደረጃ ትበፅሕ ማለት እዩ። So ኩሉ ግዜ በይንኻ ከይትኸውን፣ በይንኻ ከይትኣርግ፣ በይንኻ ሰብ ከይትስእን ኢልካ ሃርደፍደፍ ትብል ተለኻ ፅቡቕ ምርጫ ኣይኮነን። ምኽንያቱ ፍሉጥ ስለ ዝኾነ እቲ ሽጣራ። በይንኻ ንኽትከውን ክትፈትዎ ክትክእል ኣለካ፣ ወይ ድማ ካልእ ሰብ ክትረክብ ከም ትኽእል ክትኣምን ክትክእል ኣለካ። ርእሰ ምትእማን ማለት ሲ ዕድላት ከም ዘለካ ኣብ ህይወት ምፍላጥ እዩ። ኣብ ስራሕ እውን ከምኡ እዩ። በቃ እዛ ስራሕ እዚኣ ግድን ክረኽባ ኣለኒ ኢልካ እንተተዛሪብካዮም ኣይቅበሉኻን እዮም። ምርጫታት ከም ዘለካ እንተፈሊጦም እዮም ክጓየዩልካን ደሞዝ ክህቡኻን ዝደልዩ። It's always like that. Desperation ኣይሕግዘካን እዩ። ኩሉ ግዜ ህድእ ኢልካ ድሌታትካ ክትገልጽ ኣለካ። Number 4, you might be a bit too touchy. እዚ ድማ ኣብ ገለገለ ኣወዳት ትርእዮ ኢኻ። እሱ ድማ እንታይ እዩ? ዶባት ናይ ደቂ ኣንስትዮ ወይ ከዓ ዶብ ዘይምፍላጥ። ንጓል እንታይ ትዛረባ፣ ብኸመይ ትቐርባ፣ እንታይ ትገብራ፣ ትትንክፋ ዶ ኣይትትንክፋን፣ ኣብ ምንታይ ትትንክፋ ዘይምፍላጥ። እዚ ሕጂ ኣብ ብዙሓት ደቂ ኣንስትዮ መህደሚ እውን እዩ። So ዘይፈልጥ ወዲ ኣብ ዘይግዚኡ ዘይዝረብ ዘረባ ወይ ዘይትንከፍ ነገራት ይገብር እሞ መህደሚ ይኸውን። ምናልባት እተን ደቂ ኣንስትዮ ትሰምዓ ዘለኽን ፊድባክ ናትክን ክጽበያ ኣብዛ ቪድዮ እዚኣ፣ ምኽንያቱ ንኣሕዋትና ክሕግዝ ዝኽእል ንኹላቶም ነቶም ንኣሽቱ ዘለዉ እውን ክድግፍ ስለ ዝኽእል እቲ ሓበሬታ፣ ንጹር ሓበሬታ ጸሓፋ ኢኹም ፕሊዝ። So girls can get turned off when you push their boundaries. ደቂ ኣንስትዮ ኩሉ ግዜ ዶብ ኣለወን። ናብኡ ክትቀርብ ንዑ ቀልጢፍካ ክትሰግሮ ተፈቲንካ ወይ ክትለግበን ወይ ካልእ ነገር ክትገብር ተፈቲንካ ክሃድማኻ እየን። ምኽንያቱ ነፍሰን ናይ ምክልኻል ዶባት ስለ ዘለወን። Be careful of standing too close to someone or touching them when it's not appropriate. So ጓል ኣንስተይቲ ኣመና ክትቀርባ የብልካን፣ ክትሓቕፋ የብልካን። ዘይደሊ ተኮይንካ ገሊኦም ኣለዉ ስቕ ኢሎም ኣምፂሎም ነታ ጓል ክሓቕፉ ክተናኽፉ ዝፍትኑ። Doesn't work። ከምኡ ይኮነን። So ኣብታ ዘድልያ ግዜ ነቲ ኩነታት ኣንቢብካ፣ ነቲ ኣትሞስፌር ኣንቢብካ ክግበር ዝኽእል ምንቅስቃሳት ኣሎ። ብሓፈሻ ግን ኣብ ዘይእዋኑ ኣብ ዘይግዚኡ ዘረባኻን ተግባርካን ምእካብ ኣገዳሲ እዩ። Don't obsess over a girl so too hard you stalk or ከምኡ ድማ ንጓል ኣንስተይቲ ብስስዐ በቃ ኣብ ሶሻል ሚድያ እናፈሓርካ ኩሉ ብዛዕባኣ ንሰባት እናደወልካ እናሓተትካ ገለመለ ትኸይድ ተኾይንካ ደቂ ኣንስትዮ ይበፅሐን እዩ እዚ። ምኽንያቱ ደቂ ኣንስትዮ ንሓድሕደን ናይ ምዝራብ ባህሪ ስለ ዘለወን ይበፅሐን እዩ። ተበፂሕዋ ድማ ፅቡቕ ኣይኮነን ንዓኻ። ምሳኣ ቀጥታ ክትዛረብ ዘይምኽኣልካ ጎቦ ጎቦ ምኻድካ ክሪፒ ይብልዎ። እዚ ከምዚ ገለ ነገር ዝሕባእ ዘለዎ ብጎቦ ጎቦ ዝኸይድ ሰብ ፍቱው እውን ኣይኮነን። ምኽሪ፣ respect boundaries፣ ዶባት ናይ ሰባት ሓሉ፣ ከምኡ ድማ ድሌታትካን ሕቶታትካን ብንጹር ምስ ሰባት ኮሚኒኬት ክትገብር ፈትን። እንተ ደይኮነ ጎቦ ጎቦ እናኸድካ ብሕቡእ ብሕጓ ክትመጽእ ምፍታን ጌጋ እዩ። Number 5, check your lifestyle. ሓደ ሓደ ግዜ እቲ ዝዓበየ ጸገም ናትና ምስ ደቂ ኣንስትዮ ብፍላይ ኣካይዳናን ኣናብራናን እዩ። እንታይ ኢና ንብል ዘለና ኣብዚ? ግዜና መዓልቲ መዓልቲ ብኸመይ ነጥፎ? ምሉእ መዓልቲ ምስ ቴሌቪዥን፣ ምሉእ መዓልቲ ኣብ ፌስቡክን ኣብ ዩቱብን ክንጻረፍ፣ ክትበኣስ፣ ከምኡ እውን ምስ ዝተዛረበካ ጸርፍን ገለ መለታትን ፔጅ ናትካ ኩሉ ናይ ባእስን ናይ ቅርሕንትን መሊእዎ ዘሎ፣ ከምኡ እውን ምሉእ መዓልቲ ኩዕሶ እግሪ፣ ሜሲ ሮናልዶ ክትብል ጠቕ ክትበሃል ትውዕል ተኾይንካ፣ ተወሳኺ ድማ ያ፣ ከምኡ ድማ ንቁጠባኻ ስራሕ ዘይብልካ፣ ቁም ነገር ዘይብልካ እንድሕር ኮይንካ፣ ትምህርቲ ዘይብልካ ተኾይንካ፣ ጓል ስኢነ ሓዳር ትኾነኒ፣ ጓል ስኢነ ኢልካ ምዝራብ I think ብዙሕ ዘምጽእ ኣይኮነን። ከምኡውን ጽሬት ናይ ኣካላትና ኸዓ ብዙሓት ደቂ ኣንስትዮ እውን ጽሒፈን ዝበላኒ እየን። ደቂ ተባዕትዮ ናትና ጽሬቶም ክሕልዉ ኣዘኻኽሮም ዝበላኒ ኣለዋ። ሓደ ሓደ ግዜ ዘይሰምዖ የብለይን ዝበሃል እንዲ ዘሎ፣ ከምኡ እውን በፂሕኒ ኣሎ እዩ። So ፅሬት እውን ኣገዳሲ እዩ። እዚኦም ነገራት እዚኣቶም፣ ከምኡ እውን ሓንቲ ኣገዳሲት ኣላ። ከምኡ እውን ሽጋራ፣ ኣብ ዝኸድካዮ ሕማቕ ጨና ናይ ሽጋራ ኩሉ ግዜ ፉፍ እናበልካ ትኸይድ ተኾይንካ፣ ሽጋራ ሕማቕ ወልፊ ንፈልጥ ኢና፣ ግን ምስ ሰባትካ ፀገም ፈጥረልካ እዩ። ኣለርጂ ናይ ሽጋራ ዘለወን ደቂ ኣንስትዮ ብዙሓት እየን። በቲቲ ጀሚርካ ማለት እዩ። ቲቲ ሽጋራ ኣይትፈቱን እያ፣ ጨና ናቱ እዩ፣ ሕመማ እዩ። So ከም ቲቲ ዓይነት ሰባት ከዓ ብዙሓት ክህልዋ ክእላ እየን። እቲ ሽጋራ መህደሚ ይኾነን ማለት እዩ። ከምኡውን ካልእ ተወሲኽካ ኣሎ። So ሕጂ እንታይ እዩ? ኣነ ከምዚኣ እየ፣ በቃ ኣይቅየርን እየ፣ እንተደልየ ክውሰደኒ፣ እንተደልየ ክግደፍኒ እንድሕር ኮይኑ፣ መልሲ ናቱ ንፁር እዩ፣ ክገድፋ እየን፣ ክኸዳ እየን። ብሓፈሻ ግን ከምኡ እናበልካ ስለምንታይ ደቂ ኣንስትዮ ስኢነ ዘይምባል። እቲ ኣገዳሲ ኣካላትካ ክሰርሕ ኣለካ፣ ባህርታትካ ክትቅይር ኣለካ። ምስ ደቂ ኣንስትዮ ኩሉ ግዜ ዘድሊ ባህርያዊ ለውጢ ግበር። ኣከዳድናኻ፣ ኣካይዳኻ፣ ፅሬትካ፣ ኩሉ ነገር ዘድሊ ነገር ሓሉ። ዋላ ሽጋራ ወልፊ እንተለካ እውን ዲስታንስካ ሓሉ። ምክንያቱ ንሰባት ክፀሉ ከም ዝኽእል፣ ኩሉ ሰብ ኣይኮነን ከማኻ ሽጋራ ክፈቱ ዝኽእል። ስለዚ watch out፣ ሽሻ ድዩ ካልእ ባህልታት እውን ጥንቃቐ ብዘለዎ መንገዲ ክትከይድ ኣለካ። So ብሓፈሻ ነብስኻ ፅቡቕ ዘይትከናኸን፣ ሓንጎልካን ኣእምሮኻን ፅቡቕ ዘይትከናኸን እንተኾይንካ ኣብ ኮንፊደንስካ ፀገም ከም ዝህሉ ንፁር ይኸውን። Number 6, you need to be a bit nicer። ከምኡ ድማ ትሕትና ክህልወካ ይግባእ። ኣብዚኣ ሕጂ ፍልልይ ኣለዋ እዩ። ኣመና ትሑት ወዲ እውን ብደቂ ኣንስትዮ ፅቡቕ ዕድል ኣየጋጥሞን እዩ። That's another trick። እንታይ ይብልዋ እዚኣ? The nice guy trap ይብልዋ። ኣመና ናይስ ዝኾነ ምስኪን ወዲ በቃ ኣብ ደቂ ኣንስትዮ ታክሲ እዩ ዝቕየር። ታክሲ እየን ዝብልዎ ነቲ መስኪን። ምክንያቱ ከፋኑን ከባፅሕን ክሕግዝን እምበር ሙቭ ኣይገብርን ወይ ከዓ እቲ ዘድሊ ስጉምቲ ወሲዱ ነታ ጓል ናቱ ክገብራ ይሽገር እዩ። ስለዚ ኣኽብሮት ዘለካ፣ ትሕትና ዘለካ ፈቃር ሰብ ኩን፣ ግን ከምኡ ድማ ኩሉ ግዜ ድማ ዕትብ ዝበለኻ ክትከውን ክትክእል ኣለካ። ኣመና ድሌታትካ ጎሲኻ ንሰባት ከተገልግል ትፍትን። ሓደ ሓደ ግዜ ኣለዉ፣ እታ ጓል ዓርኪ ከለዋሲ ሓደ ኣሎ ወዲ ኩሉ ግዜ ክሕግዛ ዝፍትን ወይ ዝበለቶ ዝገብር መሓዛ እዩ ዝበሃል። ሓውሲ ምሽ ኣለካ ኣሲስተንት ዓይነት። Don't be that guy። ከምኡ ይትኹን። ምክንያቱ ኣይክጠቕመካን እዩ እሱ። ነታ ጓል እቲኣ ጥራይ ዘይኮነሲ፣ ብፅላሎት ናታ ጥራይ ዘይኮነሲ፣ ካልኦት ኣባላት ከማን ከም ዘይጥምታኻ ክገብረካ እዩ። ስለዚ ጥንቅቕ ኢልና ነብስና ምኽባር ኣገዳሲ እዩ ክኸውን። እዚ ክበሃል ከሎ ግን ኣኽብሮት ናይ ሰብ ግን ክህልወካ ኣለዎ። ስቕ ኢልካ ወስ እናበልካ እናተፃረፍካ ቃላትን ኢድካ እናወርወርካ ትኸይድ ሰብ ዘይኮንካስ ኣኽብሮት ኣብኣ፣ ኣኽብሮት ኣብ ዙርያ፣ ኣኽብሮት ምስ ካልኦት ሰባት ዘለዎም ሰብ ግን ይፈትዋ እየን ደቂ ኣንስትዮ። ስነ ስርዓትን ኣኽብሮትን ግን ክህልወካ ይግባእ። So ኩሉ ግዜ ድማ እቲ ምኽሪ እዚ እንታይ እዩ? Try to understand people። ንሰባት ምስ ፍልልያቶም ክትርድኦም ፈትን፣ ክትፈርዶም ኣይትጉየ። ከምዚ እዩ፣ ከምዚኣ እያ፣ ከምዚ እዩ፣ ከምዚ ከምዚ እዮም እናበልካ ቃላት ምውርዋር ዘይኮነስ ክትርድኦም ፈትን። Try to control your temper፣ ከምኡውን ሕርቃንካ፣ ስምዒታትካ ክትቆጻጸር ጽዓር። Always think before you act or speak። ኩሉ ግዜ ድማ ቅድሚ ምዝራብካን ዝኾነ ምግባርካን ክልተ ግዜ ሕሰብ። እዚኣተን ድማ ከምዚ ህዱእ ሰብ ክገብራኻ እየን። ናይ መወዳእታ work on your flirting skills። ከም ወትሩ ብፍሉይ ፍሉይ ስነ ጥበበኛ ደራፋይ ፍሉይ መልክዕ ዘለዎ ሰብ ብደቂ ኣንስትዮ ዝህደን እንተዘይኮይንካ ብርግጽ ፍሎርቲንግ ክትመሃር ኣለካ። ንደቂ ኣንስትዮ ኬድካ ምሽቓልን ምዕላልን ምዝራብን ክትመሃርን ተመክሮ ክትገብርን ኣለካ። ኣለዉ እዮም ሓደ ሓደ ኣወዳት ብተፈጥሮም ፍሉይ መልክዕን ፍሉይ ተውህቦን ስለ ዘለወን ደቂ ኣንስትዮ እናደወላ በጃኻ ኣነ ደልየካ ኣለኹ ሻሂ ከስትየካ እናበላ ዝብልኦም። ከምኡ እንድሕር ኮይንካ እዛ ቪድዮ እዚኣ ኣይተድልየካን እያ፣ ነቶም ካልኦት ጥራይ ሃቦም፣ በዚ ምኽሪ ናተይ ኣየድልየካን እዩ። ዝበዝሐ ወዲ ግን ከምኡ ኣይኮነን። ስለዚ ፍሎርቲንግ ወይ ከዓ ምስ ደቂ ኣንስትዮ ከመይ ጌርካ ጓል ተስድዓ፣ ከመይ ጌርካ መስመርካ ተምፅኣ ክትመሃር ክትክእል ኣለካ ማለት እዩ። Flirting is an art and requires both technique and attitude to pull it off። ስለዚ እቲ ፍሎርቲንግ ወይ ከዓ ምሽቓል ናይ ጓል ኣርት እዩ። ከምዚ ሳይንስ ኣይኮነን። ኣርት ማለት እዚኣ ጌርካ እዚኣ ክትረክብ ኢኻ ማለት ኣይኮነን። የስ ሕግታት ኣለዎ ክትክተሎ ዘለካ፣ ግን ናትካ ኣገባብ ኣገባብሩ። ስለዚ ነታ ጓል ብኸመይ መንገዲ ትቐርባ ኣለኻ፣ ከምዚኣ ተዛረባ፣ ከምዚ ግበራ፣ ከምዚ ተኸዲንካ ኸይድ፣ ከምዚ ክትብለካ እያ ዝበሃል ነገር የለን። ስለዚ ምኽሪ ኣሎ፣ ንዕኡ ግን ንስኻ ናትካ ነገር ወሲኽካ ኣቀራርባኻ፣ ኩሉ ነገር ንሱ እዩ ተግባራዊ ዝገብሮ ዝኽእል። ስለዚ ኣቲቱድ ናትካ ወሳኒ እዩ፣ ናትካ ተበግሶታት፣ ናትካ ኣመለኻኽታ ኣገዳሲ ይኸውን ማለት እዩ። ስለዚ so you need to be confident and you might not be desperate and don't take rejection personal። ስለዚ ርእሰ ምትእምማንካ ኣገዳሲ ይኸውን። ከምኡ እውን ኣመና ነታ ጓል ግድን ክረኽባ ኣለኒ ዝብል ርድኢ ዘይብልካ፣ እምቢ እንተኢላትካ ድማ ኣብ ፐርሰናል ከም ውልቂ ወሲድካ ከምዚ ውልቃዊ ፀርፊ ጌርካ ዘይትወስዶ ክትከውን ክትክእል ኣለካ። እዚ እውን ሓጋዚ እዩ። ፍለርቲንግ ወይ ከዓ ምስ ጓል ዝምድናታት ናይ ምሽቓል ክእለትሲ ቁሩብ ቴክኒክ የድልዮ። ዝዓበየ ግን ተመክሮ የድልዮ። ተመክሮኻ ምፍታን ካብ ፈተነ እዩ ዝመፅእ። መብዛሕትኦም ኣብ ቤት ትምህርቲ ከይዶም፣ ኣብ ቤት ትምህርቲ መስተፋቕር ከይዶም ዝተማህሩ የለውን። ብተመክሮ እዮም በፂሖሞ። ስለዚ ምስ ጓል ዝምድናታት ካብ ተመክሮ እዩ ዝመፅእ። እሱ ከዓ እናፈተንካ፣ እናተጋገኻ፣ እናኣረምካ ዝመፅእ ነገር እዩ። እዛ ቪድዮ እዚኣ ብኮታትና ኣሊና፣ ፀገምና ወጊድና፣ ፅቡቅ ጌርና እንተቐሪብና ኩሉ ዘድልየና ተን ንዓና ዝኾና ክመፃና እየን ንምባል እየ ገይረያ። ተፈቲኹማ ላይክ ኣብዋ። ብፍላይ ደቂ ኣንስትዮ ነቶም ዝሽገሩ ኣሕዋትና ምኽሪ ክንለግሳ፣ ከመይ ዓይነት ባህሪ ክህልወና ከም ዘለዎ ሓሳባትክንን ርእይቶኽን ብሃናፂ መንገዲ ብዘይ ፀርፊ ማለት እዩ ኣብዚ ግበራ። ብዙሓት ሰባት ድማ ክጥቀሙላ ተስፋ ይገብር። እዛ ቪድዮ ኣብዚ ክውድየ። ከም ወትሩ ናትኩም ሓሳባት፣ ናትኩም ሞቲቬሽናል ቃላት ድማ ኣብ ኮሜንት ይፈትዎ እየ። ኣይትብቀቁ ኢኹም እናበልኩ ኣብዚ ክንውዲና። ኣብ ካልእ ክሳብ ንራኸብ ደሓን ኩኑ። ሰሰናዩ። ቻው።